በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ነብዛ ሰዓት እዚኣ ብጸጋን ብጥዕናን ስለ ዘብጽሐና ድማ ክብሪ ይኹኖ ኣሜን። ስንክሳር ዘወርሃ ነሓሴ ዕለት 19 ዝንበብ ዝጽለ ስንክሳር ወላዲተ አምላክ ልሳን ኩነኒ አሜን። በዝሎማዓንቲ 19 ነሓሴ ቅዱስ ገብርኤል መልአክ ወርሓዊ በዓል እዩ። አቡነ ኣብየ እግዚእ እውን ወርሓዊ በዓሎም እዩ። በረኸቶም ይሕደረና አሜን። ቅዱስ ገብርኤል መልአክ ከምቲ ንአናንያ ንአዛርያ ንሚሳኤል ከምኡውን ንቅዱስ ቂርቆስን ኣዲ ኢዮልጣን ካብ እሳት ከም ዘውፅኦም ንዓና እውን ካብዚ ዘለናዮ ኩሉ እሳታዊ ህይወት ይውፅአና። ከምቲ ንድንግል ማርያም ወላዲተ አምላክ ንቅዱስ ዘካርያስ ካህንን ንካልኦት ቅዱሳንን ብስራት ካብ እግዚአብሔር ሒዙ ብምምጻእ ዘበሰሮም ንዓና ድማ ብስራቱን ሰላሙን ራህዋን ቅሳነትን ዘለዎ ህይወት መታን ክንመርሕ ብጸጉኡ ብኣማላጅነቱ ብረድኤቱን ይደግፈና። ሓይሊ ኣጋንንቲ ድማ ይገስጸልና አሜን። ጥዑም ብስራት የስምዐና ብሩኽ መዓልቲ ግበረልና አሜን። ከምኡ ድማ ናብ ዕለታዊ ናብ ዓመታዊ በዓሎም ስንክሳር ክንሓልፍ እንኳዕ ናብ ቅዱሳን ኣበው ኣባ መቃርስ ቅዱስ አብርሃምን ቅዱስ ፊንሓስን ናይ ዓመታዊ በዓል ብሰላም ኣብጽሐኩም ኣብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓብይ አባ መቃርስ መቃሬ ጽድቂ ከም መቃርስ ዝተብሃለሉ ሓለቓ ኩሎም መነኮሳት ልዕሊ 80 ዓመታት ኣብ በረኻ ዝነበረ ኣብ ግብፂ ንዓብይ ገዳም ኣስቄጥስ ዝመስረተ ልዕሊ 50,000 መነኮሳት ይመርሕን ይምግብን ዝነበረ ፍጹም ጻድቕ እዩ። ኣብ 400 ክፍለ ዘመን ኣርዮሳውያን ነዚ ርሩሕ ዓብይ ኣቦ ብሰንሰለት ኣሲሮም ካብ ግብፂ ናብ በረኻ እስያ ምስ ዓርኩ ምስ ቅዱስ መቃርዮስ እስክንድርያዊ ኣሳደድዎ። ኣብኡ ን2 ዓመታት ስቃይ ምስ ዝተቐበሉ ኣብ ቅድሚ ኣረማውያን ድንቂ ተኣምር ገይሮም ንኣረማውያን ምስ ንጉሶም ኣጥሚቖም እዮም። ኣብታ ዝተሰደዱላ ሃገር ከዓ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኣፀዋውዓ ስሙ ክብሪ ይኹነሞ ንእመቤትናን ንቅዱሳን ሃዋርያትን ኣእላፍ መላእኽትን ብፍላይ ከዓ ንቅዱሳን ዳዊትን ዮሃንስ መጥምቅን ንወንጌላውን ማርቆስን ጴጥሮስን ጳውሎስን ኣኸቲሉ ወሪዱ ተገልጸሎም። ብቅዱስ አንደበቱ ከዓ ናይ ምሕረት ቃል ኪዳን ኣተወሎም። ዓብይ ቅዱስ መቃርስን መቃርዮስን ድሕሪ ናይ 2 ዓመታት ስደትን መከራን ስደት ብዝወጹላ በዛ ዕለት መልአኹ ኪሩብ ብኽንፉ ተሰኪሙ ናብ ግብፂ ወሰዶም። ኣብቲ ወቕቲ ከዓ ንጻድቕ ኣቦና ንምቕባል ልዕሊ 50,000 ዝኾኑ ደቆም መነኮሳት ብዝማሬ ወፁ። እዛ ዕለት ንኣቦና መቃሬ በዓለ ፍልሰቱ እያ። እዚስ ከመይ እዩ እንተበሉ ዓብይ ቅዱስ መቃርዮስ ምስ ዓረፈ ካብቲ ክቡር ስጋኡ ብዙሕ ተኣምራት ይርአ ነበረ እሞ ናይ ሃገሩ ወይ ከዓ ናይ ሳስዊር ሰባት ክወስድዎ ደለዩ። ሳስዊር ማለት እዚ ቅዱስ ኣቦና ተወሊዱ ዝዓበየላ ወለዱ አብርሃምን ሳራን ዝነበሩላ ቦታ እያ። ኣብ ውሽጢ ግብፂ ከዓ ትርከብ። ኣብ ምድረ ግብፂ ብፍላይ ከዓ ኣብ ገዳመ ኣስቄጥስ ከዓ ክንዲ ኣባ መቃርስ ዝኣክል ክቡርን ተፈታውን የለን እሞ ሰባት ናይቲ ሃገር ዝነበሮም ኣማራጺ ምስራቅ ነበረ። ምስራቅ ሓጢያት ዋላ እንተኾነ ንሳቶም ግን ስለ ፍቕሪ ከምኡውን በረኸት ደልዮም ገበርዎ። ናብ ሳስዊር ወሲዶም ከዓ ቤተ ክርስቲያን ብስም እዚ ቅዱስ ኣቦና ሃኒጾም ብኽብሪ ኣንበርዎ። ኣብኡ ከዓ ንኣማኢቲ ዓመታት ተቐመጠ። ኣብ 700 ክፍለ ዘመን ግን ተንበላት ኣስላም መጺኦም ነቲ ቤተ ክርስቲያን ኣጥቅዕዎ ወይ ከዓ ሰረቕዎ ማለት እዩ። በዚ ጊዜ ከዓ እቲ ህዝቢ ናይዚ ጻድቕ ኣቦ ዓጽሚ ሒዞሞ ሃደሙ። ኣብ ካልእ ቦታ ከዓ እንደገና ብስሙ ቤተ ክርስቲያን ሃኒጾም ኣብኡ ኣንበርዎ። በዚ ኩሉ ዓመታት ናይ መንፈሳዊ ኣቦኦም ስጋ ዝሰኣኑ
ናይ ገዳም አስቄጥስ ቅዱሳን ይሓዝኑን ይጽልዩን ነበሩ እሞ ልመናኦም ፈጣሪ ሰሚዐ። አባ ሚካኤል ሊቀ ጳጳሳት ኣብ ዝነበረሉ ዘመን ካብቲ ገዳም ንካልእ ተግባር ናብ ሳስዊር ዝተላእኹ ኣበው ናብቲ ናይ ዓቢ ኣቦ ቤተ ክርስቲያን ምስ በጽሑ ሰብነቶም ተሃወኸ። ሒዞም ንምውሳድ እንተፈትም ክኾነሎም ኣይከኣለን። ምኽንያቱ ከዓ ናይቲ ቤተ ክርስቲያን ሓላዊ ደወል ደው ኢሉ ንኹሎም ህዝቢ ጸዊዕዎ ስለ ዝነበረ እዩ። ህዝብን ገዛኢ እታ ሃገርን እቲ ዝኾነ ምስ ሰምዑ ናይዚ ቅዱስ ኣቦ ስጋ እንተተንክፍኩም ክንቀትለኩም ኢና ኢሎም ሰይፊ እምኒ ጎመድን ጾርን ሒዞም መጽዎም እሞ እቶም መነኮሳት ግን ጥርሖም ክምለሱ ስለ ዘይፈቐዱ ሙሉእ ለይቲ ከልቅሱን ክጽልዩን ሓደሩ። ፍርቂ ለይቲ ኣብ ዝኾነ ግዜ ድማ ዓብዪ ኣባ መቃርስ ብግርማ ወሪዱ ንመኮንን ንምንታይ ናብ ደቀይ ከይከይድ ትኽልክለኒ ኣለኻ ክብል ብራእይ ተቖጥዖ። በዚ ምኽንያት ከዓ መነኮሳት ናይዚ ቅዱስ ኣቦና ስጋ ተቐበሉ። ህዝቢ ከዓ ብዝማሬን ብማህሌትን ምስ ብዙሕ ንብዓትን ኣፋነዎም። ዓብዪ መቃሬ ናብ ገዳሙ ምስ በጽሐ ከዓ ዓብዪ ደስታ ተገብረ። ቅዱሳን ደቁ ካብ መንፈሳዊ ኣቦኦም ተባሪኾም ብኽብሪ ኣንበርዎ እሞ እዚ ዝተገብረ ከዓ በዛ ዕለት እዩ። ኣቦና ቅዱስ መቃርስ ድማ ካለ ማለት እዩ ኣባ መቃሪ በረኸተ ምሕደረና። ኣቦና ቅዱስ አብርሃም ናይ ሃይማኖት፣ ናይ ለውሃት፣ ናይ ምጽዋት፣ ናይ ፍቕሪ ኣቦ ዝኾነ ቅዱስ አብርሃም ኣቦና በዛ መዓልቲ እዚኣ ተዘኪሩ ይውዕል። ብናይ ቤተ ክርስቲያን ትውፊት መሰረት ናይ አብርሃም ኣቦ ታራ ጣዖት ይጸርብን ይሸይጥን ነበረ። ሸይጡ ገንዘብ ዘምጽኣሉ ድማ ወዲ ቅዱስ አብርሃም ነበረ። በተን ወርሓት ኣቦና አብርሃም ሓቀኛ ኣምላኽ ኣብ ምድላይ ነበረ። ሓደ መዓልቲ ጣዖት ክሸይጥ ናብ ዕዳጋ እንዳኸደ ከሎ ንስተሸከሞ ዕንጨይቲ ክመራመሮ ጀመረ። ሕጂ እዚ እንታይ እዩ ኣምላኽ እንዳበለ ከደንቕ ጀመረ። ኣብ መንገዲ ከሎ ድማ ደኺምዎ ኣብ ዘዕረፈሉ ቦታ ኮይኑ ንምንታይ ዘይሓቱ ብምባል ተዛረበ። ጠሚኒ ኣብልዓኒ በሎ፣ መልሲ የለን። በልሕራይ ኣስትየኒ በሎ፣ ሕጂ እውን መልሲ የለን። በሊዕልለኒ ድማ በሎ። እቲ ጣዖት ተራ ዕንጨይቲ እዩ እሞ መልሱ ዝምታ ነበረ። ካብ ዘዕረፈሉ ቦታ ተላዒሉ ኣብ ዕዳጋ ምስ በጽሐ ዓይኒ ዘሎ ዘይርኢ እዝኒ ዘሎ ዘይሰምዕ ኣምላኽ ዝገዝእ እንዳበለ ብዓውታ ክዛረብ ጀመረ። እዚ ዝሰምዑ ሰባት ሓደ ሰባት ወዲ ተዓቢዱ ክብሉ ከለው ካልኦት ድማ ንሱ ዘቃለሎመን ክገዝኦ ኢሎም ከዱ። ካብ ዕዳጋ ክምለስ ከሎ ድማ ነቲ ጣዖት ተመልኪቱ አብርሃም ከምዚ በለ፣ ንስኻ ኣብ ዕለተ ሰሉስ ተፈጠርካ እጺኻ ኢሉ ሰባበሮ። ናብ ቤቱ ተመሊሱ ድማ ንኹሉ ጣዖታት ሰባበሮ። እዚ ዝተገብረ ቅድሚ 2000 ዓመታት በዛ መዓልቲ እዩ። ናይ መንግስተ ሰማያት ኣበጋዝ ፈታዊ እግዚአብሔር ኣቦና አብርሃም ኣብ መጨረሻ ብማይ ብንፋስ ብእሳትን ብፀሓይን ተመራሚሩ ንፈጣሪኡ ረኺብዎ እዩ። በረኸቱ ይሕደረና አሜን። ቅዱስ ፊንሃስ ካህን ፊንሃስ ናይ ዘመነ ብሉይ ኪዳን አገልጋሊ ካብ ነገደ ሌዊ ንሊቀ ካህናት ንኣሮን ወዱ እዩ። ኣቦኡ ከዓ ሊቀ ካህናት ኣልዓዛር እዩ። ፊንሃስ እስራኤል ካብ ግብፂ ክወፁ ከለዉ ህፃን ዝነበረ ክኸውን ከሎ ዓብዩ ብመጀመርታ ካህን ኣቦኡ ኣልዓዛርን ኣባ ሕጉኡ ኣሮንን ምስ ዓረፉ ከዓ ሊቅ ካህን ኮይኑ ተሾመ። ሓደ መዓልቲ ብጠንቋሊ ብምልኦም ክፉእ ምኽሪ እስራኤላውያን ምስ ናይ ሞባእ ኣዋልድ ብሓጢኣት ብምስታፎም እግዚአብሔር ተቆጥዑ ነበረ። ንኸጥፍኦም ኢሉ ድማ መቕዘፍቲ ተጀሚሩ ከሎ ፊንሓስ ወድን ጓልን ኣብ ኣንጻር ደብተራ ኦሪት ዘይግባእ ክሰርሑ ረኣዮም። ንፈጣሪኡ ቀኒኡ ድማ ብሓንቲ ኩናት ንኽልቲኦም ብሓንሳብ ኣውደቖም። ኣብዚ ግዜ ጎይታ ኣስተንፈስካ ለነፍስየ በሎ፣ መቕዘፍቲ ከዓ ተረፈ።
በዚ ምክንያት ከዓ ንካህን ፊንሓስ 300 ዓመት ዕድሜ ተወሲኽሉ ንእግዚአብሔር እንዳገልገለ ነይሩ። በዛ መዓልቲ እዚኣ ዓረፈ። አሜን። በረኸት ኩሎም ቅዱሳን ይሕደረና። ንኣምላከ አበው ቅዱሳን ዝተለመነ ኣምላኽ ንዓና እውን ይለመነና። ክብሮም ኣብ ልዕልና ይዕስለልና። አሜን አሜን። ነሓሴ 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ተስካረ ፍልሰታ ለእግዝእትነ ማርያም ድንግል ማርያም 4ይ መዓልቲ፣ ዓብይ ቅዱስ መቃርስ ፍልሰቱ፣ ኣቦና ቅዱስ አብርሃም ጣዖት ዝሰበረሉ፣ ቅዱስ ፊንሃስ ካህን ወልደ አልዓዛር። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ አቡነ ኣብየ እግዚእ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም። አሜን። እግዚአብሔር ንአብርሃም ተስፋ ክህቦ ከሎ ካብ ስሙ ዝዓቢ ዝምሕለሉ ካልእ ስለ ዘይተረኸበ ብሓቂ ክባርኸካን ከብዝሐካን እየ እናበለ ብስሙ መሓለሉ። አብርሃም ድማ ብትዕግስቲ ተጸቢዩ ነታ ተስፋ ረኸባ። ዕብራውያን ምዕራፍ 6 ፍቕዲ 13። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይሕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ዝወደቐ ዝነጠበ ኩሉ ካባና ካብ ቃል ዘንጠብክዎ ካብ በኣፈ ቅዱሳን ትጓር መላእክቲ ተኣርመለይ። አሜን። ናይ ኩሎም ቅዱሳንና ድማ ምስኩላትና በረኸቶም ይሕደረና፣ ምስኩላትና ይውዓል። አሜን አሜን ወአሜን። ወለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ምህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዛ አበሰለነ ኢታብአነ ጊዜ ውስጥ መንሶት አላትነነ ወባልሃንን ኩሉ እኩስ መዚያከ ኢት መንግሥት ኃይለ ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብርክቲ አንቲ እማንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሊ ወጸልይ ምህረተ መንቲአነ ምህረተ ኩሉ ዓለም ኣብ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣዊነ ተማኅፀነ ተማኅፀነ ምክዳንቺ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።